ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 28 መስከረም ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ፕረዚደንት ኢሳያስ ናብ ወራሲ ዓራት ንግስነት ስዑድያ ናይ ዮሃና መልእኽቲ ሰዲዱ። ላዕለዋይ ልኡኽ ኤርትራ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ተራኺቡ ዘትዩ። ኣብ ዞባ ማእከል ስሉጥነትን ጽፈትን ዝወሃብ ኣገልግሎት ንምርግጋጽ ይስራሕ ኣሎ። ኣብ ቡርኪና ፋሶ ንሰራዊት ዕላማ ዝገበረ ሽበራዊ መጥቃዕትታት እናሓየለ ከም ዝመጸ ተገሊጹ። ኣብ ኩብራታት በረድ ስዊዘርላንድ ተኸሲቱ ዘሎ ምምካኽ ኣብ ዝሓለፈ 100 ዓመታት እቲ ዝለዓለ ምዃኑ ተገሊጹ። ቱርኪ ኣብ ሰሜናዊ ምብራቕ ሶርያ ከም ዝንቀሳቐሱ ኣብ ልዕሊ ዝጠቐሰቶም ሽበራውያን ደብዳብ ኣካይዳ። ናብ ዝርዝሩ ምስ ንሰግር፣ ፕሬዚደንት ኢሳያስ ኣፈወርቂ ወራሲ ዓራት ንግስነት ስዑድያ ኣሚር መሓመድ ቢን ሳልማን ቢን ዓብደል ዓዚዝ ኣል ስዑድ ቀዳማይ ሚኒስተር ኮይኑ ብምምዛዙ ናይ ዮሃና መልእኽቲ ሰዲዱሉ። ሎሚ 28 መስከረም ኣብ ዝሰደዶ መልእኽቲ ፕሬዚደንት ኢሳያስ ኣብዚ ሓድሽ መዝነት ንወራሲ ዓራትን ቀዳማይ ሚኒስተርን መሓመድ ቢን ሳልማን ዓወትን ኣሳልጦን ድሕሪ ምምናይ፣ ኣብ መንጎ ኤርትራን ስዑድያን ዘሎ ሕውነታዊ ዝምድና ንረብሓታት ክልቲኤን ኣሓት ሃገራትን ህዝብታትን ብዘገልግል መገዲ ዝያዳ ከም ዝምዕብል ጽኑዕ እምነቱ ገሊጹ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ላዕለዋይ ልኡኽ ኤርትራ ጎኒ ጎኒ መበል 77 ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት ትማሊ 27 መስከረም ኣብ ኒውዮርክ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ተራኺቡ ዘትዩ። እቲ ርክብ ኣብ ክልተኣዊ ዝምድና ንክልቲኦም ወገናት ኣብ ዘገድሱ ኣህጉራዊ ጉዳያትን ዘተኮረ እዩ ነይሩ። ላዕለዋይ ልኡኽ ኤርትራ ብዘይካዚ ምስ ምኽትል ዋና ጸሓፊ ሕቡራት ሃገራት ኣሚና መሓመድ፣ ከምኡ እውን ምስ ተሓጋጋዚት ዋና ጸሓፊት ንኣፍሪቃ ማርታ ፖቢ ተመሳሳሊ ርክባት ከም ዘካየደ ካብ ቀዋሚ ኤምባሲ ኤርትራ ኣብ ሕቡራት ሃገራት ዝበጽሓና ሓበሬታ ኣፍሊጡ። ኣብ ዞባ ማእከል ኣብ ምምሕዳራት ንኡስ ዞባታትን ከባቢታትን ጽፈትን ስሉጥነትን ዝወሃብ ኣገልግሎታት ንምርግጋጽ ይስራሕ ኣሎ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ማእከል ስሉጥነትን ጽፈትን ዝወሃብ ኣገልግሎት ንምርግጋጽ በቲ ሓደ፣ ዝረአ ድኻማት ንምእራም ድማ በቲ ካልእ ብዕቱብ ይስራሕ ከም ዘሎ ሓላፊት ጨንፈር ምክትታል ንኡስ ዞባታትን ባይቶን ወይዘሮ ኣልማዝ ኣብርሃ ገሊጻ። ምስ ኤሪና ኣብ ዘካየደቶ ቃለ መሕትት ወይዘሮ ኣልማዝ፣ ምምሕዳራት ንኡስ ዞባታት ኣብ መንጎ መንግስትን ህዝብን ከም ድልድል ዘገልግላ ኣገዳሲ ቅርጽን መዋቕርን ዝውንና ምዃነን ብምጥቃስ፣ ዝወሃብ መምርሒታት ኣብ እዋኑን ብግቡእን ናብ ምምሕዳራት ከባቢ ብኡ ኣቢልካ ድማ ናብ ነባሪ ንምውራድ፣ ከምኡ እውን ካብ ህዝቢ ንዝቐርብ ሕቶታት ንምምላስን ናብ ዝምልከቶ ንምምሕልላፍን ዝለዓለ እጃም ከም ዘለወን ኣነጺራ። ሰባት ስለ ዝሰርሕዎ 100 ካብ 100 ክንብል ኣይንኽእልን። ንባዕለይ እውን ኣብ ንኡሳን ዞባታት ቅድሚ ሕጂ ሰሪሐ ስለ ዝነበርኩ፣ እቲ ስራሕ ቀሊል ስራሕ ኣይኮነን፣ ይስራሕ ኣሎ። ዝኾነት መምርሒ ናይዚ ዞባ ኹን ናይ መንግስቲ ከይተተግበረት ኣይሓልፍን እዩ። ምስ ግዜ ኸኣ እቲ ህዝቢ ዝዓግበሉ ኣገልግሎት ክህብ ከም ዝኽእል ንምግባር እውን ዘይሕሰበሉ ኣይኮነን። ኩሉ ግዜ ዞባ ይግምግሞ እዩ። ምኽንያቱ ምእንቲ ህዝቢ ስሉጥ ኣገልግሎት ክረክብ። ኩለን ኣካላት ሚኒስትርታትን ካልኦት ትካላት መንግስትን ምስ ምምሕዳራት ንኡስ ዞባታት ተወሃሂደን መደባተን ከም ዘተግብራ ዝሓበረት ወይዘሮ ኣልማዝ፣ ኣድማዕነት ናይቲ መደባት ኣብ ዕቱብነት ናይተን ምምሕዳራትን መሓውራተንን ስለ ዝምርኮስ፣ ኣብዚ መዳይ እዚ ዓቢ ቆላሕታ ክህሉ ኣገዳስነቱ ዕዙዝ ከም ዝኾነ ኣብሪሃ። ኣመሓደርቲ ንኡስ ዞባታትን ምምሕዳራት ከባብን ንዝቐረበሎም ሕቶታት ብመሰረት ዘለዎም መምርሒ ምላሽ ክህቡ ግቡእ ምዃኑ፣ ኩሉ ነባሪ ድማ ሕቶኡ ናብቲ ዝምልከቶ ሓላፊ ብምቕራብ መልሲ ክረክብ መሰሉ ከም ዝኾነ ኣገንዚባ። ኣመሓደርቲ ንኡሳን ዞባታት ከማን እቲ ዝመጽእ ጥርዓን ድዩ ወላ እቲ መረረ እውን ግምት ሂቦም ሪቫይዝ ክገብርዎ፣ ማለት ከስተማቕርዎ፣ እንታይ ስለ ዝኾነ እዩ እዚ ሰብ እዚ ከምዚ ዝበለ፣ እንታይ ጉድለት ስለ ዝረኣየ እዩ ኢልካ እውን ዕሽሽ ዘይምባል። ምኽንያቱ ሰብ እንድሕር ጽቡቕ ነገር ጌርካሉ ተሓጒሱ እዩ ዝኸይድ። ንሱ ዝደለያ ነገር እንድሕር ዘይረኺቡ ግን ከማርር ባህርያዊ እንድዩ። ግን እታ ዘማርራ ደሎስ ብጉድለት ናይቲ ንኡስ ዞባ ድዩ ወላ እቲ ክግበረሉ ዝኽእል እቲ መምርሒ ስለ ዘየለ፣ እዚ እውን ክፍትሽኦ ይላቦ በዚ ግዜ እዚ። ካሊእ ኣብ ኣቀራርባና ፍሕሽዋት፣ ሰማዕቲ፣ ህዝቢ ክመጽእ ከሎ ኸኣ ንዕኡ ከነገልግል ከም ዘለና ኣሚንና ኣብ ኣቀባብላና ኸኣ ምዕቡላት ክንከውን ንኹለን ንኡሳን ዞባታትና ወላ ኩሉ ሓፈሻዊ ኣብ ህዝባዊ ኣገልግሎት ዝሰርሕ ሰብ ኣብ ኣቀራርባና ፍሕሽዋት፣ ሰማዕቲ ክንከውን ከኣ ይላቦ በዚ ኣጋጣሚ እዚ። ወይዘሮ ኣልማዝ ኣብ መወዳእታ፣ ብመንግስቲ ዝወጽእ መደባት ብኣድማዕነት ንኽትግበር ምምሕዳራት ንኡስ ዞባታት ወሳኒ ተራን ኣበርክቶን ስለ ዘለወን፣ ነዚ ረዚን ሓላፍነት ብብቕዓት ንኸተግብራ ምምሕዳር ዞባ ኣብ ጎነን ኮይኑ ዝከኣሎ ደገፍ ከም ዝገብረለን ኣረጋጊጻ። ዞባ ማእከል 16 ንኡስ ዞባታትን 83 ምምሕዳራት ከባብን ዝጥርንፍ ኮይኑ፣ ልዕሊ 600,000 ነባሪ ኣለዎ። ሕማም ዕቡድ ከልቢ ኣብ መላእ ዓለም ዓመታዊ ጠንቂ ሞት 59,000 ሰባት ከም ዝኾነ፣ 99 ሚእታዊት ጠንቂ ናይዚ ሕማም ድማ መንገስቲ ኣኻልብ ምዃኑ እዩ ዝግለጽ። ዓመት መጸ እትዝከር ዓለማዊ መዓልቲ ምቁጽጻር ሕማም ዕቡድ ከልቢ ብቐንዱ ንቕሓት ንምብራኽ ዝዓለመ መደባት እያ እተጠቓልል። ህዝባዊ ርክባት ሚኒስትሪ ሕርሻ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ተፈልት መብራህቱ ከቕርቦ እዩ። ዓለማዊ መዓልቲ ምቁጽጻር ሕማም ዕቡድ ከልቢ ላዕለዎት ሓለፍቲ ሚኒስትሪ ሕርሻ ከምኡውን ወከልቲ ሚኒስትሪ ጥዕና፣ ዞባታት፣ ኮሌጅ ሕርሻ ሓመልማሎን ውድብ መግብን ሕርሻን ሕቡራት ሃገራትን ኣብ ዝተረኽቡሉ ሎሚ 28 መስከረም ኣብ ኣስመራ ኣዳራሽ ማሕበር ሞያውያን ሕርሻ ተዘኪራ። እዛ ብደረጃ ዓለም ንመበል 16 ግዜ፣ ብደረጃ ሃገርና ድማ ንሓምሻይ ተኸታታሊ ዓመት ዝተዘከረት ዕለት፣ ውሁድ ጥዕና ንምውጋድ ሞት ሰብን እንስሳን ብዝብል ቴማ እያ ተኸቢራ። ኣብ ሚኒስትሪ ሕርሻ ዳይሬክተር ጨንፈር ጥዕና እንስሳን ቡቕልን ዶክተር ዮናስ ወልዱ ንዕላማ ናይቲ ዝኽሪ ኣመልኪቱ ብዝሃቦ ሓበሬታ፣ ብቐንዱ ኣፍልጦ ሕብረተሰብ ንምብራኽ ከም ዝኾነ ገሊጹ። ኣፍልጦ ሕብረተሰብ ብሃገር ደረጃ ክብ ንምባልን ብዓቢ ደሞ ነቲ ሕማም ንምክልኻልን ንምቁጽጻርን ዝዓለመ እዩ። ኤርትራ ከም ሃገር ነዚ ብዓለም ለኸ ደረጃ ተታሒዙ ዘሎ ምውጋድ ሕማም ዕቡድ ከልቢ ኣብ 2030 መደብ ተታሒዙ ይስራሕ ኣሎ። ኤርትራ ኣካል ናይቲ መደብ እያ። ስለዚ ምስ መሻርክትና ሚኒስትሪታት ኮይንና ብሓባር ንሰርሓሉ መደብ እዩ። ስለዚ ሚኒስትሪ ሕርሻ ነዚ መዓልቲ መደብ ሒዙ ኣፍልጦ ሕብረተሰቡ ብዛዕባ ሕማም ዕቡድ ከልቢ ንምብራኽ ከም መደብ ሒዙ ዝሰርሓሉ ዘሎ መደብ እዩ። ሕማም ዕቡድ ከልቢ ኣብ መላእ ዓለም ዓመታዊ ጠንቂ ሞት 59,000 ሰባት ምዃኑ ዝሓበረ ዶክተር ዮናስ፣ ሃገርና እትኽተሎ ስትራቴጂ ነቶም ቀንዲ ምንጪ ናይዚ ሕማም ዝኾኑ እንስሳታት ምኽታብ ምዃኑ ብምጥቃስ፣ ሳላ ዝካየድ ስሩዕ መደባት ክታበት ድማ እቲ ሕማም ኣብ ዘየሰክፍ ደረጃ ከም ዘሎ፣ ኣብ ትሕቲ ቁጽጽር ንምውዓሉ ግና ምስ ዝምልከቶም ኣካላት መንግስትን ሕብረተሰብን ሓያል ጻዕሪ ይካየድ ከም ዘሎ ኣነጺሩ። ዘለና ናይ ምቁጽጻር ስትራቴጂ ከም ሚኒስትሪ ሕርሻ መጠን ንሕና እታ ቀንዲ ንብላ ካብቲ ምንጪ ሕማም ዝኾነ እንስሳ ናይ ምክልኻልን ናይ ምቁጽጻርን መስርሕ ክነካይድ ኣለና። ምክንያቱም እቲ ምትሕልላፍ ካብ እንስሳ ናብ ሰብ ስለ ዝኾነ፣ ስለዚ ካብቲ ምንጪ ሕማም ንዝኾነ ኣኽላባት ክታበት ብምክያድ፣ ኣፍልጦ ሕብረተሰብ ብምብራኽ፣ ርክባት ምስ ዝተፈላለዩ መሻርክቲ ሚኒስትሪታትን ብምግባር ነቲ ሕማም ንምቁጽጻርን ንምክልኻልን ጻዕርታት ነካይድ ኣለና ማለት እዩ። ዶክተር ዮናስ ኣብ መወዳእታ፣ ሕማም ዕቡድ ከልቢ ዋላ እኳ ቀታሊ እንተኾነ፣ ንኣኻልብ በብእዋኑ ተኸታቲልካ ብምኽታብ ነቲ ሕማም ምውጋድ ከም ዝከኣል ብምግላጽ፣ ዋና ዘለዎም ኣኽላብ ክኽተቡ፣ ፋሉላት ድማ ምስ ዝምልከቶም ኣካላት ብምትሕብባር ዝውገድሉ መንገዲ ክፍጠር ተላብዩ። ከም ለበዋ ንብላ ናና፣ እቲ ዝዓበየ ዋና ዘለዎ ከልቢ፣ ከልቡስ ክኸትብ ክኽእል ኣሎ። ቀዳምነት እሱ እዩ። ካልእ ኣፍልጦ ሕብረተሰብ ብዛዕባ ሕማም ዕቡድ ከልቢ ዝበርኸሉ መንገዲ ክፍጠር ኣሎ። እዚ ብሚኒስትሪ ሕርሻ፣ ብሚኒስትሪ ጥዕና፣ ብተን ዝምልከተን ካልኦት ናይ መንግስቲ ኣካላት ክኸውን ኣሎ ማለት እዩ። ነቶም እዚስ ውህድ ኢንተግሬትድ ዝኾነ መደብ ስለ ዝኾነ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ኣብ ዝሃቦ መዛዘሚ ቃል፣ ሕማም ዕቡድ ከልቢ ኣብ ሓጺር እዋን ኣብ ትሕቲ ምሉእ ቁጽጽር ክኣቱ እንተኾይኑ፣ ምስ ዝምልከተን ኣካላት ብሓፈሻ፣ ምስ ሚኒስትሪ ጥዕና ድማ ብፍላይ ዕቱብን ቀጻልን ርክባትን ውሁድ መደባትን ከም ዘድሊ ኣብሪሁ። 99 ሚእታዊት ጠንቂ ሕማም ዕቡድ ከልቢ መንከስቲ ኣኻልብ ከም ዝኾነ ጸብጻባት የረድኡ። ቀጺሉ ዝቐርብ ሃገራዊ ዜና ምክትታልኩም ክትቅጽሉ ድማ ደጊምና ብኽብሪ ንዕድም። ናብ ዜናታት ወጻኢ ምስ እንሰግር ድማ፣ ኣብ ቡርኪና ፋሶ ንሰራዊት ሃገር ዕላማ ዝገበረ ሽበራዊ መጥቃዕትታት እናሓየለ ከም ዝመጸ ካብቲ ከባቢ ዝተፈነወ ዜና ኣረዲኡ። እዚ ዝተሓበረ ትማሊ 27 መስከረም ኣብ ሰሜናዊ ክፋል እታ ሃገር ብዝተኻየደ መጥቃዕቲ ብውሕዱ 11 ኣባላት ሰራዊት ከም እተቐትሉ ድሕሪ ምቅልሑ እዩ። በቲ ረድኤት ኣብ ልዕሊ ዝጸዓነ ቃፍላይ መካይን ዝተፈጸመ መጥቃዕቲ ልዕሊ 50 ሰባት ደሃዮም ጠፊኡ ብምህላዉ፣ ቁጽሪ ምዉታት ክዛይድ ከም ዝኽእል እዩ ዝእመት ዘሎ። ብዘይካዚ፣ ዝበዝሑ ወታደራት መንግስቲ ዝርከብዎም ዓሰርተታት ከም ዝቖሰሉን ጸጥታዊ ወጥሪ ናይቲ ከባቢ መሊሱ ከም ዝኸረረን ናይ ቀረባ ተዓዘብቲ ገሊጾም። ነዚ መጥቃዕቲ እዚ ሽበራዊ ጉጅለ ዳዕሽ ፈጺምዎ ክኸውን ከም ዝኽእል እዩ ዝጥርጠር ዘሎ። ኣብ ፈለማ ሰሙን ናይዚ ሒዝናዮ ዘለና ወርሒ፣ ኣብ ሰሜናዊ ቡርኪና ፋሶ ብዝተኻየደ ተመሳሳሊ መጥቃዕቲ ብውሕዱ 35 ሰባት ከም እተቐትሉ ጸብጻባት ይጠቕሱ። ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ልዕሊ 9 ዓመታት ኣቑጺሩ ብዘሎ ተርእዮታት ሽበራ ልዕሊ 2000 ሰባት ክቕተሉ ከለዉ፣ ኣስታት 2 ሚልዮን ከም እተመዛበሉ እቶም ጸብጻባት ብተወሳኺ የነጽሩ። ኣብዚ ዓመት እዚ ኣብ ኩምራታት በረድ ስዊዘርላንድ ዝተራእየ መጠን ምምካኽ ኣብ ዝሓለፈ 100 ዓመታት እቲ ዝለዓለ ምዃኑ ጸብጻባት ኣከባቢ ሓቢሮም። ብመሰረቶም ጸብጻባት፣ ኣብዚ ዓመት እዚ ጥራይ 6 ሚእታዊት ካብ ኩምራታት በረድ ስዊዘርላንድ ከም ዝመኸኸ ተፈሊጡ ኣሎ። እቲ ተርእዮ ኣብ 2100 ዓመተ ምህረት ኣስታት 80 ሚእታዊት ኩምራታት በረድ እምባታት ኣልፐስ ክመክኽ ተኽእሎ ከም ዘሎ ዘእንፍት ምዃኑ እዮም ክኢላታት ዝግምቱ። ኣብ ኩምራታት በረድ ስዊዘርላንድ ጥራይ ዘይኮነ፣ ምስ ምውሳኽ መጠን ዋዒ ብደረጃ ዓለም ዝረአ መጠን ምምካኽ ኩምራታት በረድ እውን እናዛየደ ይመጽእ ከም ዘሎ ጸብጻባት ይሕብሩ። በዚ ቅልጡፍ ምምካኽ ኩምራታት በረድ፣ መጠን ምልኣት ማያዊ ኣካላት ዓለምና ይውስኽ ብምህላዉ፣ ኣብ ገማግም ዝተደኮና ዓድታት ናይ ምጥሓል ሓደጋ የንጸላልወን ከም ዘሎ እዩ ዝግለጽ። ቱርኪ ኣብ ሰሜናዊ ምብራቕ ሶርያ ኣብ ልዕሊ ዝንቀሳቐሱን ምስ ዕጡቕ ሓይሊ ሰልፊ ሰራሕተኛታት ኩርዲስታን ጥቡቕ ምትእስሳር ከም ዘለዎም ዝገለጸቶምን ሽበራውያን ደብዳብ ኣካይዳ። ይኹን እምበር፣ ቀንዲ ግዳያት ናይቲ ትማሊ 27 መስከረም ኣብ ኣውራጃ ሓሰካ ዝተፈጸመ ደብዳብ ሰላማውያን ምንባሮም መንግስቲ ሶርያ ከሲሱ ኣሎ። ነቲ ኣብ ሉዓላዊ ግዝኣቱ ዝተኻየደ መጥቃዕቲ ዝኾነነ መንግስቲ ሶርያ፣ ማሕበረሰብ ዓለም ነዚ ቱርኪ ተካይዶ ዘላ ተደጋጋሚ መጥቃዕትታት ክቃወሞ ጸዊዑ ኣሎ። ቱርኪ ኣብ ሰሜናዊ ሸነኽ ሶርያ ደብዳብ ከተካይድ እዚ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣዊ ክሳራታት ከም ዝወርድ የረድኡ። እታ ሃገር ኣብ ሶርያ ካብ ምንቅስቓስ ዕጡቓት ናጻ ዞባ ንምምስራት ብዝብል ዕላማ ካብ 2016 ሰለስተ ግዜ ወታደራዊ ስርሒታት ከም ዘካየደት ይዝከር። እዚ ተደጋጋሚ መጥቃዕትታት ነቲ ግዳማዊ ወታደራዊ ምትእትታው ዝጠንቁ ካብ 2011 ኣብ ሶርያ ተኸሲቱ ዘሎ ቅልውላዋት መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። ህቦብላዊ ማዕበል ኢያን ትማሊ 27 መስከረም ኣብ ምዕራባዊ ኪዩባ ሰብኣውን ንዋታውን ዕንወት ከም ዘውረደ ተቓሊሑ። ብሰንኪ እቲ ዕልቕልቕን ምህማም መሬትን ዘስዓበ ማዕበል ኣብ ልዕሊ መስመር ኤሌክትሪክ ብዝወረደ ከቢድ ዕንወት መላእ እታ ሃገር ከም ዝጸልመተ ተገሊጹ። ህጹጽ ናይ እዋን ሓደጋ ድንጋጌ ዝኣወጀ መንግስቲ ኪዩባ ግዳያት ንምርዳእ ዝካየድ ጻዕሪ ክሕይል ኣዚዙ ኣሎ። እዚ ከምዚ ኢሉ እንከሎ፣ እቲ ህቦብላዊ ማዕበል ናብ ክፍለ ሃገር ፍሎሪዳ ናይ ኣሜሪካ ብምልሓሙ ኣስታት 3 ሚልዮን ነበርቲ ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ኣሎ። ከም ኣካልቲ ናይ ቅድመ መጠንቀቕታ ስጉምትታት፣ ኣብታ ክፍለ ሃገር ዝካየድ ዝበዝሐ ንጥፈታት ሎሚ 28 መስከረም ተወንዚፉ ከም ዝወዓለ ዝጠቐሱ ጸብጻባት፣ ልዕሊ 2000 በረራታት ከም እተሰረዘ ኣረዲኦም። ኣብዚ ወርሒ እዚ ኣብ ሓያሎ ክፍላት ኣሜሪካ ብዝተኸስተ ተደጋጋሚ ሓደጋታት ህቦብላዊ ማዕበል ሰብኣዊ፣ ንዋታውን ኣከባቢያውን ክሳራታት ከም ዝወረደ ጸብጻባት ይሕብሩ። ግሪኽ ኣብ ባሕሪ ኣጅያን ኣብ ዝርከባ ኣከራኸርትን ካብ ወታደራዊ ንጥፈታት ናጻ ክኾና ኣብ ስምምዕ ዝተበጽሓለንን ደሴታት ወታደራዊ ህላወ ኣሜሪካ ተፍቅድ ከም ዘላ መንግስቲ ቱርኪ ትማሊ 27 መስከረም ከሲሱ። መንግስቲ ቱርኪ ኣጽዋር ዝጸዓና ድሩዓት መካይን ኣሜሪካ ኣብዚ ቅንያት እዚ ናብተን ደሴታት ምእታወን ከም ዘረጋገጸ እዩ ሓቢሩ ዘሎ። ነቲ ስጉምቲ ብትሪ ዝኾነነ መንግስቲ ቱርኪ ንኣምባሳደር ግሪኽ ጸዊዑ ኣቤቱትኡ ከም ዝገለጸ እውን ተቓሊሑ ኣሎ። ቱርኪ ነቲ ተኽታኺ ክትብል ዝገለጸቶ ስጉምቲ ኢዳ ኣጣሚራ ከም ዘይትዕዘቦን ከቢድ ሳዕቤናት ከም ዝህልዎን ብምሕባር፣ እተን ደሴታት ካብ ወታደራዊ ህላወ ነጻ ክኾና ዝተበጽሐ ስምምዕ ክኽበር ጸዊዓ። ይኹን እምበር፣ ክሲ መንግስቲ ቱርኪ ካብ ሓቂ ዝረሓቐ ምዃኑ ዝጠቐሰት ግሪኽ ኣሉታዊ ምላሽ ሂባትሉ ኣላ። እዚ ሓድሽ ምዕባለታት ብጉዳይ ምብራቓዊ ማእከላይ ባሕሪ ኣብ መንጎ ክልቲኤን ኣባላት ኪዳን ሰሜን ኣትላንቲክ ኔቶ ተፈጢሩ ንዝጸንሐ ዘይምቅዳው መሊሱ ከኽርሮ ከም ዝኽእል ይእመት። ክልቲኤን ሃገራት ኣብ ዝሓለፈ ቅንያት እውን ብምጥሓስ ክሊ ኣየራተን ክካሰሳ ምጽንሐን ይዝከር። ዘይምቅዳው ክልቲኤን ሃገራት፣ ቱርኪ ካብ 2020 ኣብ ምብራቓዊ ማእከላይ ባሕሪ ዳህሳስን ኩዕታን ነዳዲ ባህርያዊ ጋዝን ከተካይድ ድሕሪ ምጅማራ መሊሱ ከም ዝዓረገ ጸብጻባት የረድኡ። ኣብ መንጎ ኢራንን ኣህጉራዊ ትካል ተቖጻጻሪ ኒክሌሳዊ ጸዓትን ተፈጢሩ ዘሎ ፍልልያት ንምጽባብ ዳግማይ ዘተ ተጀሚሩ። እቲ ኣህጉራዊ ትካል፣ ኢራን ኒክሌሳዊ መደባታ ንሰላማዊ መዓልታት ጥራይ ከም ዝኾነ ምትእምማን ከም ዘይብሉ ኣብ ዝሓለፈ ቀረባ ግዜ ድሕሪ ምሕባሩ፣ ኢራን ቁጥዓኣ ከም ዝገለጸትን ኣብ መንጎኦም ዝጸንሐ ፍልልያት መሊሱ ከም ዝገፍሐን ጸብጻባት የረድኡ። እዚ ኣብ ኦስትርያዊት ከተማ ቬና ዝካየድ ዘሎ ክልተኣዊ ርክብ፣ ነቲ ተፈጢሩ ዘሎ ዘይምቅዳው ኣብ ምህዳእ እወታዊ ተራ ከም ዝህልዎ ዋና ዳይሬክተር ናይቲ ትካል ራፋኤል ግሮሲ ዘለዎ ተስፋ ገሊጹ ኣሎ። ኢራን፣ እቲ ትካል ብጉዳይ ኒክሌሳዊ መደባታ ክህቦ ዝጸንሐ ጸብጻባት ቅኑዕ ከም ዘይነበረ ብምውቃስ፣ ኒክሌሳዊ መደባታ ንምክትታል ዝተኸተለቶ ካሜራታት ከም ዝኣለየቶ ይዝከር። ኒክሌሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ስምምዕ ዛጊት ኣብ ተግባር ከም ዘይወዓለ ዝፍለጥ ኮይኑ፣ መንግስቲ ኢራን በቲ ጉዳይ ኣብቲ ስምምዕ ንዝኸተማ ሓያላን ሃገራት ክወቅስ ጸኒሑ ኣሎ። ኣህጉራዊ ትካል ተቖጻጻሪ ኒክሌሳዊ ጸዓት እውን ኣብቲ ጉዳይ ምስተን ሃገራት ከም ዝወገንያ ኢራን እትወቅስ። ንትግባረ እቲ ስምምዕ ብዝምልከት ክካየድ ዝጸንሐ ጽዑቕ ዲፕሎማስያዊ ርክባት ዛጊት ካብ ተስፋ ዝሓልፍ ውጽኢት ከም ዘይተረኽቦ ጸብጻባት የረድኡ። ኣብ ኣሜሪካ ብሕታዊ ዋንነት ብረት ብዝጠንቁ መጥቃዕትታት ዝስዕብ ሞት ኣብ ዘሰክፍ ደረጃ በጺሑ ኣብ ዘለወሉ እዋን፣ ኣብዚ ሳልስቲ እዚ ኣብ ከተማ ቺካጎ ዝተፈጸመ ተኸታታሊ መጥቃዕትታት ሸውዓተ ሰባት ከም እተቐትሉ ተገሊጹ። ብሰንኪ እቲ መጥቃዕትታት ህሱያት ዝርከብዎም ልዕሊ 30 ካልኦት ከም ዝቖሰሉ እውን ፖሊስ እታ ከተማ ሓቢሩ ኣሎ። ኣብ ከተማ ቺካጎ ኣብዚ ዓመት እዚ ብዝተኻየደ መጥቃዕትታት ፈኲስ ብረት ልዕሊ 800 ሰባት ከም እተቐትሉ እዮም ጸብጻባት ዘረድኡ። እቲ ኣሃዝ ኣብዚ ዓመት እዚ ኣብ ኣሜሪካ ብዝተፈጸመ መጥቃዕትታት ፈኲስ ብረት ንናይ ዝተቐትሉ ሰባት ቁጽሪ ናብ ልዕሊ 30,000 ክብ ኣቢልዎ ኣሎ። ኣብ ኣሜሪካ ልዕሊ 390 ሚልዮን ጠበናጁ ኣብ ኢድ ውልቃውያን ሰባት ከም ዘሎ ጸብጻባት ይጠቕሱ። ናይ ሳዕ ዜና ንምዝዛም ኣርእስታቱ ከነዘኻኽረኩም። ፕሬዚደንት ኢሳያስ ናብ ወራስ ዓራት ንግስነት ስዑድያ ናይ የውሃና መልእኽቲ ሰዲዱ። ላዕለዋይ ልኡኽ ኤርትራ ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽ ተራኺቡ ዘትዩ። ኣብ ዞባ ማእከል ስሉጥነትን ጽፈትን ዝወሃብ ኣገልግሎት ንምርግጋጽ ይስራሕ ኣሎ። ኣብ ቡርኪና ፋሶ ንሰራዊት ዕላማ ዝገበረ ሽበራዊ መጥቃዕትታት እናሓየለ ከም ዝመጸ ተገሊጹ። ኣብ ኩምራታት በረድ ስዊዘርላንድ ተኸሲቱ ዘሎ ምምካኽ ኣብ ዝሓለፈ 100 ዓመታት እቲ ዝለዓለ ምዃኑ ተገሊጹ። ቱርኪ ኣብ ሰሜናዊ ምብራቕ ሶርያ ከም ዝንቀሳቐሱ ኣብ ልዕሊ ዝጠቐሰቶም ሽበራውያን ደብዳብ ኣካይዳ። ናይ ሰዓት ዜና ዲዛዘ ምስ ተረፍ መረባት ኤር ቲቪ ንሓድገኩም። ብወገና ብሩኽ ምሸት።